እዚ ዝነብሮ ዘለኹ ምቁር ህይወት ምስ ሕያዋ የፍቃርየ እንተ ዘይብደልን እንተ ዘይጥለምን ነይረ ስለ ዘይምረኸብክዎ ትማሊ ንኣምላኸይ ዘማረሉ ዝነበርኩ ልሳን ሎሚ ድማ እንኳዕ ፈለኻነ እናበልኩ ንኸመስግን ሰላምታ ኣይረሳዕኹን ፍትዋት ተኸታተልተይ እንኳዕ ብሰላም መጻኹም ሎማዓልቲ ሒዘልኩም ዝመጻኹ መደብ ድማ መደብ ካባይ ተምሃሩ ዝብል ናይ ሓንቲ ሓፍትና መሳፅን መሃርን ዝኾነ ፍቕራዊ ዛንታ ይሕዘልኩም መጽ ብፍላይ ከምዚ ዓይነት ሕሉፍ ዘለክን ኣብ በደል ኣብ ጥልመት ኣብ ተስፋ ምቑራጽን ዘለኽን ኩሎም ኣወዳት ሓደ ከም ዘይኮኑ ከምዚኦም ዓይነት የውሃት ፈቃራት ሕያወት ኣወዳት ከም ዘለዉ ተስፋ ንኸይትቆርጻ ሓቦ ንኸትሕዘክንን ጊዜኣ ሰዊኣ ሓንቲ ሓፍተይ ዝሓፈትለይ ዛንታ ይሕዘልኩም መጽ ከም ትኹሉ ጊዜ ላይክ ሼር ሳብስክራይብ እናገበርኩም ጀምርዋ ሰናይ ምክትታል እዛ ናይ ዝሓፍትና ዛንታ ከምዚያ ትብል ሰላምኪ ብዝሕለይ ኣበየዋይ ብጣዕሚ ፍቱ ዘብለኪ ካብ ስደት ኣትሒዘ ዋላ ኣብ ዓደየ ዝከታተለኪ ቀጽልሉ ዛንቤተይ ይቕኒለይ ዝሓፍተይ እና ዝተበደላ ተስፋ ዝቆረፀ ኣሕዋተይ ክተምህረን ሓቦ ክተትሕዘን እዛናተይ ታሪክ ኣብ ዝሕለይ ኣነ ስዑዲ ነይረ ኣብ ስዑዲ ወዲ ዓደይ ተጀናጂነ ብዓዱ ወዲአ ነይረ ግን ብተደጋጋሚ በዲሉኒ ምፍጣረይ ክስካዕ ዝጸልእ ገይሩኒ ነይሩ ኣነ ብተፈጥሮይ ዋላ እምቢ ክብል እናደለኹ ሰብ ከይብለኒ እናበልኩ ሰብ ከይጸልአኒ እናበልኩ እሺ እየ ዝብል ነይረ እና ነቲ ዓርከይ ቅርሺ ሃብኒ ሓግዝኒ ኩሉ ዘዘኣዘዘኒ እሺ ይብሎ ነይረ እምቢ ዝበልክዎ እታ ንራኸብ ትብል ጥራሕ እያ ንሳለ ብተደጋጋሚ እናሸወደ ክጋገ ንእሽተ እያ ተሪፋትኒ ነይራ ሻላ መንፈሳዊ ግሩፕ ዳርጋ እየ ተሪፈ ካፍቱ ዝበደለኒ በደላት ንስኺ ምርኻብ ስለ ዝኣበኽኒ ኣነ ወዲ ስለ ዝኾንኩ እናበለ ምስ ጓላት ይራኸብ ነይሩ ኩሉ ይሰምዕ ይበኣሶ እሞ ይልምነኒ ኣነ ጥፍኣተኛ ምዃነይ ከም ዝስምዐኒ ይገብር በቃ እናተባኣስና እናተዓረቕና ኣብ መጨረሻ ግን በዲሉኒ ብወሲነ ብበደል ነፍሰይ ወዲአ ተስፋ ቆሪፀ ድሕሪ 6 ዓመት ገጹ ከይረኣኽዎ ተፈላሊና ንዕኡ ክርስዕ ኩሉ ሞኪረ ኣብይኒ ነፍሰይ ወዲአ ዓደይ ኣትየ ሓሚማ መጽያ ጠሊምዋያ ዓቢዳያ እናበለ ሰብ የውርየለይ ነይሩ ብዓዲ ወዲኡለይ ስለ ዝነበረ ብጥዒተይ ጨሊፋያ እናበሉ የውርየለይ ቀጥታ ማንጨሎት እየ ኸይደ ኣብኡ ተቐሚጠ ነይረ ጭንቀሰይ ኩሉ ጾር ኣብኡ ተሪፉለይ ተመሊሰ ትምህርቲ ኮስሞቲክስና ጸጉሪ እናተምሃርኩ ዓመት ኣኺሉ ናቱ ገዳም 3 መዓልቲ ድማ ተሓጺበ ክምለስ ዓመቱ ኣብዒለ ክምለስ ኢለ ኸይደ ተሓጺበ ዓመቱ ኣብዒለ ኣሕዋተይለ ምሳይ ነይሮም መንገዲ ሰዓት ኣለዎ ናይ እግሪ እናተጓዓዝና እናተመለስና ደኺመ ኣዕሪፈ ተሪፈ ኣሕዋተይ ላዕሊ ኣዕሪፍና ክንጸንሕ ኢሎም ኩሉ ተሸኪሞምለይ ከይዶም ኣዕሪፈ እናኸድኩ ሓደ መዝሙር እናሰምዐ ኣርክበ ቢሉኒ ክንደይ ሃሴት ኮነ ትብል መዝሙር እናሰምዐ ብጣዕሚ እየ ዝፈትዋ እና ሕልፍ ኢሉኒ ክኸይድ ኣርክበ ቢለዮ ተወዲኣ ድገማባ ኢለዮ ደጊምዋ ደሓር ቀስ እናበለ ምኻድ ጀሚሩ እናሰምዐና እናኸድና ዝተወዲኣ ክፈትዋ ማዕትየ ኢለዮ ባትሪ ወዲኣ ኢሉኒ ግን እናዕለልና ኬድና ምስ ኣሕዋተይ ተሓዊስና ስቒልና እናኸድና ኣሕዋተይ ብባጃጅ ገዛ ኸይዶም ኣነ ከተማ ኣትየ ናብታ ዝመሃረላ ከተማ ክኸይድ ካብኡ ናበይ ዲኺ ኢሉኒ ብሓደ ኢና ኢሉኒ መኪና ደንጉያትና መዓት ህዝቢ እዩ እናተጸበና ሻሂ እናሰተና ተላሊና መኪና መጽያ ተደፋፊኡ ኣትዩ ቦታ ሒዙለይ ንዒሉ ስሒቡ ከፎ ቢሉኒ ብድሕሪኡ እዚ ገዳም ህይወቱ ዝቐየረ ምዃኑ ቀደም ዘይሰረቆ ናይ ቤተሰብ ቅርሺ ሰሪቕካ ተባሂሉ ወለዱ ንሱን ተኸሲሶም ኣብ ዝነበረሉ ከይዱ እናነብዐ ተመጻቢዑ ተመሊሱ ሰራቂኦም ድሕርሶሙን ፈሊጦም ከም ዝምሃርዎ መስብዕኡ ክኸፍል ቅርሺ ከም ዘይነበሮ እቶም ዘምሃርዎ ቤተሰብ የሰቀይዎ ከም ዝነበሩ ህይወቱ ዝቐየረ ገዳም ምዃኑ ኣብ ዓመቱ ተመሊሱ መጽብዕኡ ከም ዝኸፈለ ኩል ጊዜ ዓመት ከም ዝመጽእ ነጊሩኒ ኣነ ለስደት ምንባረይ ከይነገርኩ ጭንቀይ ዘፍኮሰለይ ምዃኑ ኣዕሊልና መንገዲ 2 ሰዓት ተጓዒዝና ስልኪ ተቐያየርና ወሪድና እሸት ኣቲ ኸደይሉ ደው ኢለይ ኣቲ እየ ኢለዮ ኣዕሊልና ሕልፍ ኢሉ ድማ ይድውለለይ ነይሩ ካብኡ ገዛ ዝካረባ ኣልሽለይ ኢሉኒ ኣነ ገዛይ ኣካርየ ባዕለይ ተኻርየ እየ ዝቕመጥ ነይረ ካብኡ ክሓተልካ ኢለዮ ሓቲተዮም ትፈልጥዮ ዶ ኢሎምኒ ኣይፈልጦን ኢለዮም ኣፍቱ ኣጓላት ዝቕተላሉ ዝነበራ ጊዜ እዩ ነይሩ ሰጊኦም ግዲ ስቒሎም መጺኻ ጠይቆም ኢለዮ ኣድራሻ ሂበዮ ናብ ስርሐይ ከይደ እናሃለኹ መጺኡ ሰብ ገዛ ስኢኑ ኣጋጣሚ ነጸላ መንደቕና ረኺቡ ዝሰርሐሉ ዝነበረ ድርጅት ስለ ዝፈልጥዎ ኣካርየምዎ ወዲ ይፍራሕ ነይሩ ሽዑ
ካብኡ ተኻሪብ ሰንበት ካብ ትምህርቲ ዘዕረፈላ ንሱለ ዘዕረፈላ እያ ነይራ ሓልሓሊፉ ኣብ ኣፍ ደገ ነራኸብ ነርና ናብ ገዛ ግን ስለ ዝፈርሖ ኣይነኣቱ ነርና ገሕፅርልኪ ኩሉ ታሪኹ ዕሊሉኒ ብሰፊሑ ኣሕዚኑኒ ኣነ ከም ዝተበደልኩ ነጊረዮ መሓዙት ኮይና ካብኡ ተፈቂርና ግን ስዑድ ምንባረይ ገዛ ከም ዘለኒ ኣይፈልጥን ካልእ ኩሉ ነጊረዮ የዋህ ትሕተኛ ናይ ስራሕ ሰብ መንፈሳዊ ካብዛ ስርሑ ናብ ገዝኡ እሙን ዓርከይ መማኸርተይ ኮይኑ ወዲ ዝጸልእ ሰይጣን ዝመስለኒ ዝነበረ ንዑ ግን ብልበይ የፍቂረዮ ትምህርቲ ወዲኤ ስርሐይ ጀሚረ ሕፃ ኣሲርና ተሰማርዒና ምስተሓፀና ስዑድ ምንባረይ ገዛይ ኩሉ ነጊረዮ ግን ምንም ኣይበለንን ምስ ክብረይ ክጸንሕ ግን ኣይተጸበየንን ብዕሊ እዩ ኽቢሩኒ ዓመት ኣኺሉ ብሓደ ኺድና ናብታ ገዳም እታ መዝሙር እናሰማዕና ኣኽቢርና ተመሊስና ክገርመኪ ጠኒሰ 9 ወርሒ ሙሉእ ከምዛ እንቋቑሖ ኣኽቢሩኒ ኣብ ገዛ ካብ ስራሕ ምስ ተመለስና ክልቴና ኢና ኩሉ ስራሕ ንሰርሕ ተገፊዑ ስለ ዝዓበየ ምንም ኣይጠፍኦናይ ገዛ ካባይ ንሱ ይውሕልል ካብኡ ስራሕ ኣቋሪፀ ኣደውኡ ነደዋይ ንሕሪሰናኒ ዋላ ሓሪሰለ በይንና ምስ ቀረና ምሸት መፂኡ ባዕሉ ወዱ ሓፂቡ ኣይፅየፍን ምሳይ ኮይኑ እዩ ዝሕግዘኒ ሎሚ ስራሕ ኣለና እንጀራ ኣለና ኣብ ስርሐይ ሓገዝ ተምፅየ ዳርጋ ይቆፃፀረን እምበር ኣይሰርሕን ግን ዋላ ምንም ተዘይህልወኒ ዋላ ማይደረር ንሱ ናተይ ምዃኑ ጥራሕ እኹል ኢለ ምእማን በፂሐ ካብታ ዝፈልጦ ሓንቲ ዝተቐየረት ባህሪ ኣይብሉን ኣሕዋተይ ወለደይ ዝፈልጠኒ ሰብ ተዓዲልክ እየ ዝበሃል ኣነ ከይሓምቕ ገፀይ ቀርፀይ ከይባላሾ ዓይነይ ይርኢ ንምንታይ ናብ ሕማቕ ወዲ ምስ ንጹህ ልበይ ኣፋሊጥካኒ ኢለ ዘማረርክዎን ተዘኪረ ብጣዕሚ እየ ዝጠሓስ ኣምላኸይ ኣፍታ ዝፈቐዳ ባዕሉ ባሪኹ ከማይ ሕያዋይ ገርሂ ኩሉ ዝዓደሎ ሂቡኒ ሎሚ ቤተ ክርስቲያን እንተኸይደ እንኳዕ ፈላለኻኒ እንኳዕ በደለኒ እናበልኩ እየ ዘመስግን ወዲ ኩሉ ኣረሜን ዝመስለኒ ዝነበረ ሎሚ ግን ኩሎም ፈቃራት ይመስሉኒ ጊዜ ለኩሉ እና ኣሕዋተይ ካባይ ተምሃራ ተስፋ ከይትቆርፃ ጥራሕ ነብስኽን ኣኽቢርክን ብንጹህ ልብኽን ጸልያ ተዓገሰ ጠንክራ እምበር ናትክን ዝበሎ ከበክን እዩ ከማየይ ንኹልኽን ይፍጠረልክን ካባይ ተምሃራ ዝብል እዩ ዛንታኣ እዚ ሓፍትና ፎቶታት እውን ያሰዳትልህ ነራ ናይ ሽምግልና ናይ ቀለበቶም ናይ መርዓ ናይ ክርስትና ብጣዕሚ ደስ ዝብል ፎቶታት ብጣዕሚ የተሓጎሰ ዛንታ ከንብቦ ከለኹ ብጣዕሚ ደስ ኢሉኒ ከም ፅሒፋቶ ዘላ ድማ ንኹልኽን ብፍላይ ዝተበደልክን ዝተጠለምክን ተስፋ ዝቆረፅክን ብጣዕሚ መሃሪት እውን ተስፋ ክትበክን ትኽእል ዛንታ እውን እያ ኢል እያ ኣነ ሓሲበያ ከም ዝተደጋጋሚ ትፅሕፍኡ ካብኡ ተፈልየስ ካልእ ጥዑይ ወዲ ክረክብ ድየ ጥዑይ መናብርቲ ክረክብ ድየ ኢልክን ብፍላይ ነቲ ሰግኣ በቃ ኩሉ ወዲ ሓደ ከም ዘይኮነ ክትመሃራሉ እናተበደልክን እናተጨቆንክን ንዓኽን ዘይኸውን ምስ ፅባሕ ከጣዓሰክን ዝኽእል ዓይነት ህይወት ተጣሚርክን ወይ ከዓ ኣብኡ ተጨፍሊቕክን እትነብራ ኩሉ ወዲ ሓደ ከም ዘይኮነ ከምዚኦም ዓይነት የዋሃት ከም ፅሒፋቶ ዘላ ዓይነት ኣወዳት እውን ከም ዘለዉ ንክትመሃራሉ ተስፋ ንክትገብራሉ ሕማቕ ተግባራት ዘለዎ መወዳት እውን ክመሃሩሉ ይኽእላ ብዝበለፀ ግን ልዕሊ ኩሉ ንስኻትክን ተስፋ ንትቆርፃ ካብኡ ተፈሊኽን ከምኡ ዓይነት ወዲ ክረክበ ይክእልን ኢልክን ተስፋ ትቆርፀና ኣምላኽ ተመራን ብጣዕሚ ትምህርን ትጠቅምን ዛንታ ምዃና እየ ኣነ ተረዲአ ስለዚ እንታይ ከተማሂርክናሉ ኣብ ኮሜንት ጻሓፋለይ ንሎማዓልቲ ዝነበረትና ጻንሒት እዚኣ እያ ትመስል ኣብ ቀጻሊ ቪድዮ ክስካዕ ንራኸብ ሰሰናይ ንዓኹም ባይ ባይ